أمن داي سلامن قسانتن أو حبرة سبنا بدكتور تصفى قبر مدهن معراباوي فيرجينيا يونيفرسيتي حبرات منقستات أمريكا بإنجليزية استمحلالفة ملأختي ترجم ناب تقرينيا ممهر تخلي سبحاتو أنبابي يوهانس أقاي أبزع عالمنا زقات مزل خنتات نمردو أزيو أشقاريو بريسيدنت كندي وق أبتعدل تدك سبات زعواتو زلو عنوات مستعزبه أب حد أقاطامي كم زبله دك سبات وق كم زطف انت زي غيروم وق بعلون دك سبات كطفؤوميو محتما قاندون عيني زطفئ عينو يطفأ انت دأخوينو عالم بملئتا ختعوريا إلو أب عالمنا لو مزقات مزلو خا إذي كنتات زيو عالم بملئتا أب هوكت أب نعبي كتريا أزي زحزنيو بوليتيكا وق چكاني مزمال أو مفساس دم الله كل جزيه بزح عينت كنات النعبن كقاتم أب كل يرأى الله أب أفريقيا مع كلاي مبراق قال خفالنا إيشيان لاتين أمريكان رسماو كنات مقتلتنا الله نايلومي أبزع عالم زيا أبزخون بوتا سلام قسانتين يلن كم سعبين خا أبزحات عدتات كتماتات جرشان عنين تقراريس انتريفن قال هاجرات هاجر مخان تريفو تقراريسن بإندا بمسافنتي مالت بنفط انياتات بسلطانات يما حدر اللوا ميلاناس درابيتات كاب جزءم تنقيلهم أم معسكر سدة انياتات ينوبر اللو قال عسبيتي قدام التتقعتي نايم الزنبالن قدات مشت أنا يدك سواتن كوينم اللو واحزي كسر سدة انياتات بقتا بزي زي محركونا زتقعو حزبن كقمت زكا على يكونن أبزا بلانيت زلو فطر كله انسسا زقدام وسيخكا سلامي دليلو أب كل بوتان سلام نقسانتن مركابنن محاسنن فصي مزك زي كالكوين الله إذا تسعب تاريخ كاب زي تفلت دراسي نتزدل لما الأختي كتم محالفتا محايشة نتي تسفى زقرز بنبرت نايزا بلانيت زي أستخايد سعري ماليت سلام نسممعن مركاب محاسن يقلص حدا جزيه اتم سلامايوان نبرت نايزا مريت نحاد حيال بالحاتين سب نزي اب عالم زلو كناتن مفساس دمن تطو كبلو لهم حاتيتمو نسو بمقداس حراي إذا قليليو نخلو أبز عالم زلو نايوغا أصوار كتفو بدحريو ولا حدا خواغا أزخيل يلن بسبالهم أزي أتدنق حساب سلزخونت هزبي فتيوا تتكبيرا خا نسلسته معالتي أب عالم سلام سفنه انتخونه زبزحو ناي وق والف زنورهم أحزاب وق دليو ناي وق أصوار جن كرخبي كألون نحوارو ناي وق أصوار كرخبو كام زي كولو مسرقا قصو تبالا حيتهم نعيشتو أوام قراريسهم جافهم كم كوينات أبليحهم كواقو يجمرو يتبل حاتنيا نزحزن زينا مسمعي نتم هزبي أكيبو بلو دحنات يشبرو نزم كلهم نعيشتو أوام كبرو سامي ازم شفت دليتو قدما بزواقو أصوارا يكرخبون يومو إلو نخلو نعيشتو أوام أبرسهم نخلت سلسته معالتي كنات زخون نعيشتو أوام فرزي بلو سعري دحر مدلاي إتي أدمنيا هزبي نتم عبيتا أوام النقرسة شافو أفترتي الناس أربي نتي دم فساس اندقنا بارعوه قصيلو تبل حتى سب نخل عبيتا أوام قرسة اتم مرحتي هو كتا يعرفون كابست فلالي حساون كرارن صفات مهزو اتبل حتى دما نخلهم منشتات ناي حساون كاب عالم كمستف مسقبره اتم نعبنياتات هزبي وينشف سريحهم بأماندن حد حدهم قتال مسجمرو نتوم نعشتو أمانون معناهم أقداس خونه بدحرزي عقبت سلام دويلوم هزبي أكبو قدامين أقداسن حتوهم دما كمي جرنا ننبر
እንታይ ከንብላዕ ኮነ ምክንያቱ ኣቁፅልትን ኣሕምልትን ብምብራሶም ህዝቢ ኣብ ውግእ ከይበፅሐ ብጥሜት ክመውት እዩ ብማለት በቲ ህዝቢ በብግዚኡ ዝውሰድ ዘሎ ስጉምትታት ማለት ናይ መሳርሒ ምምሃዝ ኣብ ርእስና ንዘውርድ ዘሎ ሽግር መፍትሒ ይኮነን በሉ እቲ ብልሓተኛ ዝገብሮ ጠፊእዎ ተደናገረ ንዘርኢ ናይዚ ህዝቢ እዚ መፅነት ክዎ ነይረ እንተኾነ ግን ኣብ ኢድ ኣምላኽ ስለ ዝኾነ ልዕሊ ዓቕመ እዩ በለ እቶም ዓቀብቲ ሰላም እውን ዝገብርዎ ጨኒቕዎም ኣብ ተስፋ ምቑራፅ ወደቑ እንተኾነ ሓደ መስተውዓሊ መንእሰይ ናብቲ ብልሓተኛ ሰብ ከይዱ እንታይ ክትገብር ከም ዘለካ ኣነ እፈልጥ እየ ስምዓኒ ብማለት ከምዚ በሎ ኩሎም ሰባት ኣብ ካልኦት ሰባት ዝፍፅምዎ ተግባር ዘሕድሮ ስምዒት ማለት ስቅያት ይኹን ሓጎስ ነቶም ነቲ ተግባር ዝፍፅምዎ ዘለውን ክስምዖም ከም ዘለዎ ኩሉ ክርድኦ ኣለዎ ንኣብነት ሓደ ሰብ ንኻልእ ሰብ እንተበደለ እታ ስቅያት ነቲ በዳሊ እውን ክትስምዖ ኣለዋ ዘሐጉስ ነገር እተገበረ ንሱ እውን ሓጎስ ክስምዖ ኣለዎ ከምዚ ክኸውን ከሎ ምብድዳል ኣይክህልን እዩ ምክንያቱ ስቅያት ክስምዖ ስለ ዝኾነ ሕማቕ ተግባራት ካብ ምፍፃም ይቁጠብ በቲ ልዑል ናይቲ መንእሰይ ሓሳብ ከዓ ኩሉ ህዝቢ ተተባብዐ እቲ ብልሓተኛ እውን ነቲ ናይ መንእሰይ ሓሳብ ብምድጋፍ ንኩሉ እቲ ኣዕንይዎ ዝነበረ ኣእማን ሓፃውን ዋላ እውን እቲ ዓይነት ኣፅዋር ናብቶም ናይታ ፕላኔት ህዝቢ መለሶ ካብ ሽዑ ጀሚሩ ድማ ዋላ ሓደ እኳ ኣብዚ ዓለም ንጎረቤቱ ዝጎድእ ዝሓስብ የልቦን ምክንያቱ ንሱ እውን ከምቲ ጎረቤቱ ስቅያት ስለ ዝስምዖ ካብዚ እንዳሓረቶም ህዝቢ ብሰላም ብስምምዕ ብሓጎስ ሓቢሮም ክነብሩሉ ዝኽእሉ ምክንያት ስለ ዝነበሮም ነንሕድሕዶም ክፋቐሩን ክተሓጋገዙን ጀመሩ ነዚ ኣብ ላዕሊ ዝተነገረ ታሪክ ብተመሳሳሊ ኩነታት ሰላም ኣብ ሕብረተሰብና ዘሕቲላ ትርከብ ፖለቲካ ኣብ ማሕበረሰብና ከምኡ እውን ኣብ ሃይማኖታዊ ትካላትና ዝሑል ኩናት ብዘይ ደም ምፍሳስ ይካየድ ኣሎ ፖለቲካ ንማሕበረሰብናን ሃይማኖታዊ ትካላትናን ዝብክልን ዘማህምንን ሕዱርን ንጡፍን ሕማም ኮይኑ ኣሎ ገለ ናይ ፖለቲካ ሰባት ኣብ ጉዳይ ናይ እዘን ዝተጠቕሳ ትካላት ኢዶም ብምእታው ናዕብን ዕግርግርን ዝፈጥሩ ኣለዉ ኣብ መንጎና ፅልእን ቅርሕንትን ከም ዝሰፍን ንምግባር ቅስቀሳ የካይዱ በዚ ምክንያት እዚ ከዓ እዩ ብፍላይ ማሕበረሰብና ሰላምን ስምምዕን ክሰርሕን ክነብርን ኣብ ዘይክእለሉ ደረጃ በፂሑ ዘይተግባራዊ ኮይኑ ዝረአ ዘሎ ንሕና ዘንጊዕናያ ዘለና እምበኣር ማሕበረሰብናን ሃይማኖታዊ ትካላትናን ኣገደስቲ ጥራይ ዘይኮኑ ብፍላይ ነቶም ኣብ ወፃኢ ንነብር ኤርትራውያን ብሰላምን ብስምምዕን ንኽነብር ቀንዲ ኣድለይትና እዮም መንነታዊ መበቆልና ብምርጫ ንረኽቦ ኣይኮነን ንዓና ብኣምላኽ ዝተዓደለና ውህብቶ ስለ ዝኾነ ንማሕበረሰባዊ መንነትና ከነሐይሎ እንኽእል ብሰላምን ብስምምዕን ምስ ማሕበረሰብናን ሃይማኖታዊ ትካላትናን ጥሙር ውህደት ምዝህልወና እዩ ክንርድኦ ዝግባአና ማሕበረሰባዊ መንነትና ምስ ጥንታውያን ኣባሓጎታትና ዘተኣሳስረና ናብ መጻኢ ትውልዲ ዘሰጋግር ድልድል ማለት ቢንቶ እዩ ናይ ኣምላኽ ባርኾት ክኸውን ይኽእል እዩ ማሕበረሰብናን ሃይማኖታዊ ትካላትናን ኣብ ከባቢና ተረኺበን ንባህላዊ ኣመጻጽኣናን ማሕበረሰባዊ ማለት ኤርትራዊ መንነትናን ክንድህስን ክንፈልጥን ከም ቀንዲ ምንጪ መፋለጢ ናይ መወከሲ ኣብ ነንሕድሕድና ኮይነናና ኣለዋ ማሕበረሰብናን ሃይማኖታዊ ትካላትናን ከም ሓደ ዓቢ ከውሒ መጸግዒ ከም ሓደ ዓቢ ዕርዲ ኩልና ብሰላምን ብስምምዕን ውሕስ ዝኾነ ሓድነት እንረኽበሉ እዩ ብሓደ ዘጣብቐና ቸሜንቶ ንመዓልታዊ ግርጭትና ዘለስልስ ዘይቲ ናይ ፍቕሪ ከምኡ እውን ሰላምን ስምምዕን ኣብ መንጎና ከምፅእ ዝኽእል ሙዚቃ ካብቲ ሓይልን ውህደትን ናይ ማሕበረሰብናን ሃይማኖታዊ ትካላትናን እዩ ዝምንጩ ሃገራዊ መንነትና እንተዘየኽቢርና ንባዕልና ኣይንኸብርን ኢና ንርእስና እንተዘያኽቢርና ርግፀኛ እየ
ዋላ ሓደ ዘኽብረና ይብልናን ሓደ ዘኽብረና እንተዘይብልና ከዓ ዋጋ ይብልናን ካልእ ይትረፍ ዋላ ዓይነት እንስሳውን ናታቶም ዘርእዩ ምዃንና ኣሚኖም ኣይቅበሉናን እዮም ስለዚ ምስ ማሕበረሰብናን ሃይማኖታዊ ትካላትናን ጥቡቕ ውህደት የድሊ ኣሎ ከምኡ ዝኸውን ኤርትራዊ መንነትና ዝንጸባረቐሉ ውሑስ ዝኾነ ሰላምን ስምምዕን ኣብ መንጎና ይህሉ ከም ርግጸኛ ክውሰድ ዘለዎ ሓደ መሰረታዊ ነገር ኣብ መንጎና ሰላምን ስምምዕን ንኸይህሉ ዓንቃፍ ኮይኑ ዘሎ ዝኾነ ሰብ ከም ነፍስና ናይ ምርኣይ እምነት ስለ ዘለና እዩ እቲ ሓቅነቱ ከዓ ንሕና ሓደ ከም ዘይኮንና ርግጸኛታት ዘይምዃንና እዩ ሓደ ይኮንናን ክንከውን ከዓ ይንኽእልና ዝተፈላለናን ምልኩዓትን ኢና ኣብ ብዙሕ እንመሳሰለሉ ኣሎ ኣብ ብዙሕ መንገድታት ከዓ እንፈላለየሉ ኣሎ ኣብ ፖለቲካዊ ኣረኣእያና ዝምድናዊ ምትእስሳርና ኣብ ናይ ሓደ ነገር ግምት ኣወሃህባና ክእለታዊ ዓቕምና ማለት ፍልጠትና እምነትና ባህላዊ ኣመጻጽኣና ትምህርታዊ ድሕረ ባይታናን ካልኦት ረቑሒታትን ዝተፈላለና ኢና ኣብ ምርካብ ሰላምን ስምምዕነትን እውን ኩልኻ ሓደ ኮይንካ ኣብ ሓደ ነጥቢ ንኽትመጽእ ትጽቢት ምግባር ንነፍስኻ ምትላል እዩ ጉዕዘና ሓደ ንምምሳል ወይ ሓደ ንምዃን ኣይኮነን ጉዕዘና ፍልያትና ንምኽባር ኮይኑ ፍልያትና ምኽባር ከዓ ከም ኣብ ንሓድሕድና መምሃሪ ዕድል ተጠቒምና ጥጡሕ ባይታ ብምፍጣር ሕብረት ምግባርን ሓቢርካ ምስራሕን እዩ ክንፈልጦ ዝግባአና ከካፍሎ ዝደሊ ኣገዳሲ ሓሳብ ኣሎ ንሱ ከዓ ዝተፈላለኻ ምዃን ወይ ዝተፈላለያ ኣረኣያ ምህላው ንግዚኡ ከም ሓደ ሽግር ዘለዎ ኮይኑ ይስማዓና ይኸውን እንተኾነ ግን ብሓሳባት ምፍልላይ መወዳእቱ ጠቃሚ እዩ ምክንያቱ ፍልሊ ማለት ሽግር ወይ ሕማቅ ዕድል ዘይኮነ ንነፍሱ ወከፍ ሰብ ነፃ ኮይኑ ዝሓስበሉ ጥበብ ወይ ብልሓት ወይ ክእለት እዩ ኣብ ፍልሊ መልክዕ ኣሎ ሓይሊ ሰብኣዊ ኣእምሮ ኣሎ ማሕበረ ጉጅላዊ ፍልሊ ኣብ ሕብረተሰብ ንሰላም ንስምምዕ ንሕብረት ዝደፋፊ እዩ ናይ ሕብርታት ፍሉይ ምትሕውዋስን ምትሕብባርን ንሓንቲ ቀስተ ደመና ምልክዕትን ሰሓቢትን ይገብራ ቀስተ ደመና ንናይ ኣረኣያ ፍልሊ ዘሎም ሰባት ከመልክት ከሎ ብሓደ ክነብሩን ብሰላማዊ መንገዲ ኣብ ዝኾነ ግዜን ቦታን ኩነታትን ሓቢሮም ክሰርሑን ከም ዝኽእሉ እዩ ዘመልክት ለውጥን ምዕባልን ብሓደ ዓይነት ኣረኣያ ዘሎም ሰባት ዘይኮነ ብዝተፈላለየ ክእለትን ፍልጠትን ዘለዎም ህዝቢ እዩ ዝመጽእ ምክንያቱ ፍልሊ ናይ ሓሳባት ዝተፈላለዩ ጉዳያት ክንገጥም ስለ ዝሕግዘና ኩሉ ግዜ ፍልያትና ከም ጽቡቕ ተቐቢልና ከነኽብሮ ኣለና ንብሔራዊ ማሕበረሰብናን ሃይማኖታዊ ትካላትናን ኣቂሙ ዘሎ ስከለተን ከየንቃዕና ወይ ከይሰበርና ምክንያቱ እታ እንኮ ነገር ናይ ኩልና ናይ ሓባር ዝኾነት ፍልሊ ስለ ዝኾነት ካብዚ ኣብ ላዕሊ ዝተጠቕሰ ታሪኽ ነቲ ጽቡቕ ነገር ክንመሃሮ ንኽእል እምበኣር ንሕና ብሰላምን ብስምምዕን ክንነብር እንተደኣ ኽኢልና ምስ ካልኦት ህዝቢ ዓለም እውን ብሰላም ብስምምዕን ክንነብር ንኽእል ኢና ፍልያትና ብምኽባር ንኣሽቱ ነገራት ክምዕብሉን ክዕንብቡን ከም ዝኽእሉ ፍልያትና እንተዘይኽቢርና ግን ዓበይቲ ነገራትን ክበታተኹን ክበላሸውን ከም ዝኽእሉ ክንርድኦ ይግባአና ኣብ መንጎና ሰላም ክሰፍን ናይ ኩልና ሓባራዊ ጻዕሪ የድሊ ነዚ ከም ኣብነት ጳጳስ ቱቱ ዝበልዎ ንመልከት ሰላም እንተደኣ ደሊኻ ምስ ፈተውትኻ ወይ ኣዕሩኽትኻ ዘይኮነ ምስ ጸላእትኻ ተዛረብ መጽሓፍ ቅዱስ እውን ከምዚ ይብል ንኻልኦት በደሎም ተሓደግካሎም ሰማያዊ ኣቦኻ በደልካ ክሓድገልካ እዩ ንኻልኦት በደሎም እንተዘይሓዲግካሎም ግን ሰማያዊ ኣቦኻ እውን በደልካ ኣይክሓድገልካን እዩ ይብል ከም ሰብ መጠን ካብቶም ካልኦት ዓይነት እንስሳታት በላሕትን መስተውዓልትን ኢና ንብል ካብ ተግባርን ስራሕን ንህብኸ እንታይ ንምሃር እዛ ካብ ኩሎም እንስሳታት ክብሪ ዘለዋ ኣዝዩ ዝነኣድ ፍልጠት ወይ ልቦና ክንምሃር ከም እንኽእል
ዘይከኣል ይመስለና ይኸውን ንህቢ ናብ ሓንቲ ብዙሕ ርስሓት ዘለዋ ክፍሊ ከምኡውን ኣብታ ኩርናዕ ናይታ ክፍሊ ሓንቲ ተኽሊ ክልተ ዕምባባታት ዘለዋ እንተደኣ ኣትያ እታ ንህቢ ህላዌ ናይቲ ርስሓት ኣብ ግምት ከየእተወት ነፊራ ኣብተን ጫፍ ዕምባባታት ናይታ ተኽሊ እያ ኮፍ ትብል ከም ኣጋጣሚ እታ ንህቢ እቲ መእከብ ጓሓፍ ቦትኡ ኣበይ ከም ዘሎ ከተርኢ እንተትሕተት መልሲ ናይታ ንህቢ እተመልክቶ ናብተን ጽቡቓት ዕምባባን ምቁር መዓርን ጥራይ እዩ ንህቢ ነቲ ሕማቕ ነገር ዕሽሽ ብምባል ኩሉ ግዜ ኣብ ህይወታ ነቲ ጽቡቕ ነገር ጥራሕ እያ እትፈልጥ ንህቢ እምበኣር ሓንቲ ጽቡቕ ኣብነት ድኻም ጻዕራ ንኻልኦት እተወፊ ማለት ምድላው መዓር ኣብ ቆፍኣ ድማ ሰላምን ስምምዕን ንኽሰፍን እትጽዕት ዓይነት እንስሳ እያ ርግጽ እዩ እታ ኣዝዩ ኣገዳስን ክቡርን ነገር ኣብ ህይወት ወዲ ሰባት ደቂ ሰባት ንሕና ከመይ ጌርና ፈቃራት ንኸውን ካብ ካልኦት ከ ብኸመይ ፍቕሪ ንረክብ ምምሃር እዩ ፍቕሪ ከይሃብካን ካብ ካልኦት ከይተቐበልካን ህይወት ሕጉስትን እተደንቕን ኮይና ኣይትፈልጥን ክትከውን እውን ኣይትኽእልን እያ ህይወት ናይ ብሓቂ ቀላል እያ ተፈጥሮኣዊ ጉዕዞኣ ከዓ ብሰላምን ንቕድሚት ትግስግስ እንተኾነ ግን ንሕና ናብ ዝተሓላለኸ ነገራት እናጠምዘዝና ኣብ መንጎና ጽልእን ቀርሕነትን እናፈጠርና ናብ ዘሕዝን ኩነታት ንኣልያ እምበኣር ሕጂ ኣብ ህይወትና ዘድልየና እቲ ኣብ መንጎና ጠፊኡ ዘሎ ፍቕርን ሰላምን ምድላዩን ምርካቡን እዩ ኣብ ምድላይ ፍቕርን ሰላምን ኣብ መጽሓፍ ቅዱስ ጎይታናን መድሓኒትናን ኢየሱስ ክርስቶስ ብኸምዚ የተባብዓና ክልተ ወይ ሰለስተ ኣመንቲ ተኣኪቦም ኣብ መንጎኦም ፍቕሪ እንተደኣ ገይሮም ኣነ እውን ኣብ መንጎኦም ኣለኹ ኣብ ቁርኣን እውን ከምዚ ይብል እቶም ንጸዋዒት ናይ ኣምላኽን ልኡኹን ዝምልሹ ዋላ እውን ድሕሪ ምቑሳሎም እቶም ጽቡቕ ዝገብሩን ካብ ጌጋ ምግባር ዝቁጠቡን ዓብይ ጻማ ወይ ዓስቢ ኣለዎም ይብል ንሕና ኣብ ወጻኢ ዘለና ኤርትራውያን እውን ኣብ ሓደ እንተደኣ ተጠርኒፍና ሓይሊ ክንጭብጥ ንኽእል ኢና እኩብ ድምር ናይ ዝተፈላለዩ ዓቕምታትን ፍልጠትን ማለት ክእለትን ኣብ ንሓድሕድና እንለዋወጦን እንመሃሮን ከምቲ ዓበይቲ ለባማትና ዝብልዎ ህይወት ኣዝያ ሓጻር እያ እሙናት ኣዕሩኽ ብሓደ ደቂቕ ትረኽቦም ከተመግሶም ሓደ ሰዓት ከተፍቅሮምን ከተኽብሮምን ሓደ መዓልቲ ከድልየካ ከሎ ንኽትርስዖም ግን ዕድመ ልክዕ እዩ ምስ ቤተሰብናን ፈተውትናን ጥቡቕ ርክብ ምህላውን ሰላም ምግባርን ዝጎድለና የለን ብኣንጻሩ ግን ዓጸፌታ ፍቕርን ዕርክነትን ካብኣቶም ንረክብ ሰላምን ፍቕርን ኣብ መንጎና ንምሓስ ኣብ ሓደ ክንጥርነፍን ብሓደ ክንሰርሕን የድሊ ብስምምዕ ብሓደ ክንነብር እቲ ክብሪ ወይ ዋጋ ዘለዎ ኩናት ከነካይድ ዝግባኣና ሰላም ንምርካብ እዩ ኣብዛ ዓለም ንኹልና ክበጽሓና ዝኽእል ሕጉሳት ኮይና ብሰላምን ፍቕርን ክንነብረሉ ንኽእል ካብ መጠን ንላዕሊ ብዙሕ ፍቕርን ሕያውነትን ኣሎ ኣብ መንጎና ሰላምን ስምምዕን ንኽፍጠር ነዊሕ ግዜ ክወስድ ይኽእል ሕንፍሽፍሽ ንኽፍጠር ዝወስዶ ግዜ ግን ሓንቲ ቅንጣብ ናይታ ሰላምን ስምምዕነትን ንምርካብ ዝወስዶ ግዜ እዩ ነቲ ኣብ ማሕበረሰብናን ሃይማኖታዊ ትካላትናን ዘሎ ቐርሕንቲ ንምውጋድን ኣብ መንጎና ጽቡቕ ናይ ምርድዳእ ሃዋህው ንምፍጣርን ብዘይሕለል ጻዕሪ ሓቢርና ክንሰርሕ የድልየና ብፍላይ ምሁራትን ሰብ ሞያን ኤርትራውያን ኣብዚ ጉዳይ እዚ ከቢድ ጻዕሪ ከካይዱ ዝለዓለ ሓላፍነት ክወስዱ ኣለዎም ኣብ ሕብረተሰብናን ሃይማኖታዊ ትካላትናን ምእንቲ ተካእትና ደቅና እንገብሮ ሰናይ ግብሪ ብጽቡቕ እምነት ክንዝከር ኢና ተፈጸመ